ሄሎ ዝኸበርክን ኣሕዋተይ፣ ከመይ ቀኒኽን? ደሓን ዶ ቀኒኽን? ኣነ እግዚኣብሔር ይመስገን ጽቡቕ ኣለኹ። ንስኽን ከኣ ጽቡቕ ክትህልዋ ተስፋ ገብር። ሎማዓንቲ ከኣ ብኻልእ ቪድዮ መጺአክን ኣለኹ። እንጆይ ክትገብርኦ ተስፋ ገብር። ሓደሽቲ እንድሕር ኮንክን፣ መጀመርያኽን እንድሕር ኮይኑ ኣብዚ ናተይ ዩቱብ፣ ሕጂ እንዳረኣኽንኦ ከለኽን ሳብስክራይብ ግበራ። እተን ኩላትክን ሓደሽቲ ሳብስክራይብ ዝገበርክናለይ ከኣ ብጣዕሚ እየ ደመስግነክን፣ የቐንየለይ። እተን ኩላትክን ኩሉ ግዜ ሳፖርት ትገብራኒ ኣሕዋተይ ከኣ ካብ መጠን ንላዕሊ እየ ደመስግነክን፣ የቐንየለይ። ሳብስክራይብ እንድሕር ዘይገበርክን ኣለኽን ከኣ መብዛሕትኽን ትሪኦ ነዚ ናተይ ዩቱብ ዘይገበርክን ስለ ዝኾንክን፣ ሕጂ እንዳረኣኽንኦ ከለኽን ሳብስክራይብ ግበራ። ሕጂ ሎማዓንቲ ሃይጂን ጽቡቕ ጽቡቕ ነገራት፣ በቃ ብዙሕ ግዜ ዝገዛእኽዎ፣ ብጣዕሚ ዝፈተኽዎ፣ በቃ ደዋጽኣካ ማለት እዩ። ብዙሕ ግዜ መብዛሕትኡ ኣርእየክን ነይረ እየ፣ ግን ካብ መጠን ንላዕሊ እንዳደጋገምኩ ክገዝኦ እየ ማለት ኣጸቢቑ ጽቡቕ ዝኾነ ነገር ከርእየክን እየ ማለት እዩ። መጀመርያ ብቫይታሚን ክንጅምር ኢና። እዚ ቫይታሚን መብዛሕትኡ ዝተወደአ እዩ፣ ብጣዕሚ ስለ ዝፈተኽዎ ደጋጊመ ዝገዛእኽዎ ዝተወደአ ሕጂ ክጉሕፎ እየ ማለት እዩ። ቅድሚ ሕጂ ኣርእየክን ነይረ እየ፣ ግን ደጋጊመ ድሕሪ ሕጂ ዝገዛእኽዎ ማለት እዩ። መጀመርያ እዚ ቫይታሚን፣ እዚ ለሚ ግሎው ድብል ቫይታሚን ካብ ታርጌት ገዛእኽዎ፣ ወላ ኣብ ኣልታ ገለ ከኣ ኣሎ። ካብ መጠን ንላዕሊ እዚ ጽቡቕ ቫይታሚን ናይ ገጽን ናይ ክስታይን እዩ ማለት እዩ። ወላ ንዓና ደቂ ኣንስትዮ ከኣ ንውሽጢ ድኸውን ከኣ እዚ ከኣ ኣሎ፣ እዚ ለሜ ፐር ድብል ከኣ ሓደ ዓይነት ብራንድ እዩ። እዚ ኣብቲ ዲስክሪፕሽን ባክስ ገብረልክን እየ። ካብ መጠን ኣብ ኣማዞን ከኣ ክህሉ ክኸውን እዩ፣ ኣይ ዶንት ኖው፣ ቸክ ገይረ ይፈልጥን እየ። ካብ መጠን ንላዕሊ ዝፈተኽዎ ቫይታሚን እዩ። ቅድሚ ሕጂ ኣርእየክን ነይረ። እዚ ለሜ ግሎው ብፍላይ እዚ ናይ ጨጉሪ፣ ናይ ሄር፣ ናይ ክስታይ ድብል ካብ መጠን ንላዕሊ ጽቡቕ እዩ። ገጽካ፣ እቲ ሕብሪ ናይ ገጽካ ዋላ እዩ ድቕይሮ ማለት እዩ። ኩሉ ኢቭን ንኸውን ብጣዕሚ እየ ፈትየዮ። እዚ ቅድሚ ሕጂ ኣርእየክን ነይረ ካብ ታርጌት፣ ካብ መጠን ንላዕሊ ስለ ዝፈተኹ። እንደገና ከኣ ጥዑም እዩ፣ ክትበልዖ ከለኻ ከኣ ከም ዝስልችወካ ቫይታሚን ኣይኮነን። እዚ ከኣ ናቱ ብራንድ እዩ ማለት እዩ። እዚ ከኣ ንዓና ደቂ ኣንስትዮ ጥራሕ ዝኸውን ማለት እዩ፣ ንውሽጥና። እዚ ፕሮባዮቲክ ድብል፣ እዚ ከኣኒ ካብ መጠን ንላዕሊ ጽቡቕ ስለ ዝኾነ ሕጂ ክጉሕፎ እየ። ካልእ ስለ ዝወዳእኽዎ ደጋጊመ ክገዝኦ እየ ማለት እዩ። ካብ መጠን ንላዕሊ ጽቡቕ ቫይታሚን እዩ። ካልእ ከኣ እዚ ኩሉ ግዜ ዘርእየክን ከኣ እዚ ማለት እዩ። እዚ መሕጸቢ ናይ ኣፍ ከኣ፣ እዚ ከኣ ብዙሕ ግዜ፣ ብዙሕ ግዜ፣ ብፍላይ ቀጠልያ ብዙሕ ግዜ ደጋጊመ ዝገዛእኽዎ እዩ። እቲ ሓደ ከኣ ኣሎ፣ እቲ ናቱ ብራንድ ከሎ ከኣኒ ነዚ ደጻዕዱ ገለ ከኣ ኣሎ፣ ንሱ ኣይፈተንኩዎን ዘለኹ፣ ንሱ ከኣ ከርእየክን እየ። ብዙሕ ዓይነት እዩ ዘሎ ከምዚ ማለት እዩ። እዚ ብፍላይ ኩሉ ግዜ ዝነግረክን ኣሕዋተይ ትፈልጦ ኢኽን። እዚ ካብ መጠን ንላዕሊ ምሸት በዚ ኣፍካ ተሓጺብካ ምስ ሓደርካ ኣፍካ ንግሆ ዋላ ሓንቲ ዝኾነ ዓይነት ጨና ገለ የብሉን። ካብ መጠን ንላዕሊ ጽቡቕ እዩ። እንደገና ከምዚ ዝኾነ ዓይነት ጣዕሚ ደሸግር ገለ የብሉን። ብጣዕሚ ጽቡቕ እዩ እዚ ከኣ ማለት እዩ። ብዙሕ ግዜ፣ ብዙሕ ግዜ፣ ብዙሕ ግዜ ዝገዛእኽዎ፣ ደጋጊመ ዝገዛእኽዎ ኩሉ ግዜ የብለክን እየ። እዚ ሕጂ እዚ ኣንቲ ክስታይ፣ እዚ ናይ ኣፍ ከይጨኑ ማለት እዩ። ኣፍ ከይጨኑን እዩ፣ ፍረሽ ገብሮ እንድሕር እዚ ጌርካ ሓዲርካ ስጋዕ ንግሆ። እዚ ከኣ ኣንቲ ካቪቲ ከኣ፣ ኣንቲ ካቪቲ ዝብል ከኣኒ እዚ ጸሊም ጸሊም ክስታይ ከይወጸና፣ ስንና ክስታይ ከይከውን ከኣ እዚ ከኣ ንኸምኡ ጠቅም ማለት እዩ። ካብ መጠን ንላዕሊ ጽቡቕ፣ በቃ ገንዘብካ ክስታይ ደጋጊምካ ገዚእኻዮ ደዋጽኣካ ማለት እዩ። እዚ ማለት እዩ። ሕጂ ክፍትን እየ እሞ መብዛሕትኡ ኣለክን ኣብቲ ዲስክሪፕሽን ባክስ። ቅድሚ ሕጂ ዝሰራሕክዎ ቪድዮ ብዙሕ ግዜ ስለ ዘርእየክን፣ እንድሕር ትደልያ ኮንክን ግን ጸሓፋለይ፣ ክገብረልክን እየ ማለት እዩ። በብሓደ ትሓታን ኣሕዋተይ ኩሉ ግዜ ሊንክ ገለ ሰደልክን እየ፣ ግን ካብ መጠን ንላዕሊ ሓደ ሓደ ግዜ ቢዚ ስለ ዝኸውን እንድሕር ደይመለስኩልክን ኣለኽን፣ ብፍላይ ከምዚ ርኢና ከምዚ ደይተረኣየና ገለ ትብላ ኣሕዋተይ፣ ኣብኡ ክስታይ ግበራለይ እሞ ኣብኡ ቴክስት ኣብቲ ክስታይ ጸሓፋለይ እሞኒ ሊንክ፣ ዳይሬክት ሊንክ ወላ ክሰደልክን ይኽእል እየ ማለት እዩ። ካልእ ከኣ እዚ ብዙሕ ግዜ ድገዝኦ ከኣ እዚ ከኣኒ እዚ ፓልመርስ ናይ ባዲ ክስታይ፣ ናይ ባዲ ኦይል ከኣ ካብ መጠን ንላዕሊ፣ ካብ መጠን ንላዕሊ ጽቡቕ፣ ደጋጊመ ክንደይ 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 ግዜ ድገዛእኽዎ ማለት እዩ። እዚ ዳርጋ ክንደይ ዓመታት ማለት እዩ ደጋጊመ ድገዝኦ ኩሉ ግዜ። ናይ ባዲ ኦይል ከኣኒ ጽቡቕ፣ ነቲ ነብስኻ ጽቡቕ ዝገብሮ ኩሉ ግዜ የርእየክን እየ። እዚ ጨንኡ ከኣ ጥዑም ማለት እዩ። ትሕጽብ ምስ ኣበልና ውጽእ ኢልና እዚ ንገብሮ ካብ መጠን ንላዕሊ፣ ካብ መጠን ንላዕሊ ኩሉ ግዜ ደጋጊመ ዝገዝኦ ብጣዕሚ ዝፈትዎ ማለት እዩ። ካልእ ዘይቲ ከኣኒ፣ እዚ ባዲ ኦይል ከኣኒ፣ እዚ ናይ ቫዝሊን ከኣ ጽቡቕ እዩ ኩሉ ግዜ እዚ ማለት እዩ። እዚ ቫዝሊን ከኣኒ እዚኣ ውድእ ምስ በለት እዚኣ ከኣ ኩሉ ግዜ ኣብ ድኸትክዎ እንድሕር ክውዳእ ኮይኑ ከምዚ ንእሽተይ ተሪፍዎ ገዝእ ማለት እዩ። እዚ ከኣኒ ዋላ ሓደ ሓደ ግዜ ንደቀይ ካብዚ ልኽይ የብለን እየ። ብፍላይ ዊንተር ገለ ክኸውን ከሎ ኩሉ ግዜ ክስታይ ኣለኒ። እዚ ናይ ቫዝሊን ኮኮናት እዚ ኦይል ማለት እዩ። እዚ ብጣዕሚ ጽቡቕ ዘይቲ፣ በቃ ብፍላይ ኣብ ዊንተር ግዜ ነዚ ነብስኻ ክስታይ ገብሮ ማለት እዩ። ኣለስልስ ይደብሎ፣ ጽቡቕ ባዲ ኦይል። እንደገና ዝደርእየክን ደለኹ ከኣ ኩሉ ከኣኒ ከምዚ ዋግኡ ገለ ክቡር ኣይኮነን፣ ግን ብጣዕሚ ዝጠቐመኒ ደጋጊመ ኩሉ ግዜ ዝገዛእኽዎ። ንዓኽን ከኣኒ ድሕር ክትገዝኣ ከለኽን ክስታይ ማለት እዩ። ኦፕሽን እዚ ጽቡቕ ስለ ዝኾነ ኣነ ብዙሕ ግዜ ስለ ዝፈተንክዎ ገዚእኽን ትጥቀማሉ ማለት እዩ። እዚ ዋላ ንቆልዑት ገለ ክኸውን እዩ ማለት፣ ብፍላይ ኣብ ግዜ ዊንተር። ብፍላይ ኣብ ግዜ ዊንተር ቅድሚ ሎሽን እዚ ጌርና፣ እንድሕር ሎሽን ጌርናሎም ደቅና ካብ መጠን ንላዕሊ ጽቡቕ እዩ። ካልእ ከዓኒ እዚ ከዓ እቲ ኩሉ ግዜ ዘርእየክን ማለት እዩ። እዚ ናይ ቫዝሊን ብራንድ ከዓ እዚ ኮኮ ሽመር ከዓኒ እዚ ጨና ክንገብር ኮለና ኣብዚ ንገብሮ ኢለ ብቐዳማይ ዘርኣኹም ብዙሕ ግዜ የርእየክን እየ ማለት እዩ። ጽቡቕ ጽቡቕ ዝበልክዎ ነገር እዩ ኩሉ ግዜ ዘርእየክን፣ ዝጠቅም እንደገና ካብ ዋግኡ ክቡር ዘይኮነ ማለት እዩ። እዚ ሕጂ ጽቡቕ እዩ። ጨና ክትገብር ከለኻ ጨና ከይከይኒ ንኸምኡ እየ ዝጥቀመሉ ኣርእየክን ነይረ። እዚ ከዓ ብዙሕ ግዜ ስለ ዝገዝኦ እዚ ከዓ ኣርእየክን ኣለኹ ማለት እዩ። እዚ ከዓኒ እዚ EOS ሎሽን ከዓ the best። ኣነ መዓት ሎሽን እዩ ዘለኒ። እቲ ካብ ባዝ ኤንድ ቦዲ ወርክስ ገዝእ፣ ካብ ቪክቶርያ ሴክሬት ገዝእ ሎሽን ብጣዕሚ እየ ዝፈቱ፣ ብጣዕሚ እየ ዝጥቀመሉ። ይውደእ ከዓ ኩሉ ሎሽን እዩ ማለት እዩ። ከምዚ ኣይርስዖን እየ በቃ ሎሽን ክልከስ ቀደም ብዙሕ ኣይግደስን እየ ነይረ፣ ሎሚ ግን በቃ ኣይርስዖን እየ በቃ ሎሽን ኩሉ ግዜ እየ ዝገብር ማለት እዩ። ሕጂ እዚ 24 hours moisturizing body lotion እዚ EOS ከዓ ኩሉ ግዜ ዘርእየክን ካብ መጠን ንላዕሊ፣ ካብ መጠን ንላዕሊ ጥዑም ጨንኡ ብጣዕሚ ደስ ዝብለካ። እዚ ጌርካ ጨና ምስ ገበርካ ሙሉእ መዓልቲ ጥዑም ጥዑም ክትጨኑ ትውዕል ማለት እዩ። እዚ ጽቡቕ ሎሽን እዩ። ዋግኡ ከዓ ሕሱር እዩ። ኣብ ታርጌት፣ ኣብ ወልማርት፣ ዋላ ኣብ ኣማዞን ኣብ ዝኾነ ትረኽቦ ኢኽን። መብዛሕትኡ ስለ ዝረኣኹ ዝገበርኩልክን ኣብቲ ዲስክሪፕሽን ቦክስ። ሓደሽቲ ኣሕዋተይ እንድሕር ኣለኽን ግን ክገብረልክን እንድሕር ደሊኽን ገብሮ ክፍትን እየ። ዳሕራይ ግን ሓደ ሓደ ግዜ እቲ ቪድዮ ምስ ገበርክዎ ራይት ኣወይ ስለ ዘይገብሮ እዚ ይድንጉየክን ወይ ገለ ግን ክገብረልክን ይኽእል እየ፣ ጸገም የለን ማለት እዩ። ካልእ ከዓ ጨና ከዓኒ እዚ ፕራዳ ከዓ ካብ መጠን ንላዕሊ እየ ዝፈትዎ ማለት እዩ። ኣብዚ ኣርባዕተ ግዜ ገለ እየ ክስታይ ገዚአ እዮ ማለት እዩ። እዚ ፕራዳ ሕጂ ስለ ዝወዳእኩ እንደገና ደይ ጉሕፎ ከዓ በቃ ንእሽተይ ዋላ እንድሕር ኣላታ ስጋብ ኣጸቢቓ ትውዳእ እየ። በቃ እዚ ካብ መጠን ንላዕሊ ኩሉ ሰብ እዩ ዝሓተካ፣ እንታይ ተለኺ ኣለኺ፣ እንታይ ጨና ተለኺ ኣለኺ ገለ ይብለካ። ካብ መጠን ንላዕሊ ጥዑም ጨና እዩ እዚ ፕራዳ ከዓኒ። እዚ ቅድሚ ሕጂ ኣርእየካ፣ I think ኣርባዕተ ግዜ ገለ ገዚአ፣ በጺሐ ማለት እዩ። ሕጂ እዚአን ከዓ ተወዲአን ነንእሽተይ ስለ ዘለወን ሕጂ ንዐን ውጽንቅቕ ኣቢለ ከዓኒ ሓደ መዓልቲ ምስ ከድኩ ከዓ ክገዝእ። ሕጂ ሎማዓንቲ ከይደ ነይረ ኣብ ሜሲ፣ እዚ ጨና ኣብዚ እዚኣ ቫለንቲኖ ቦርን ኢን ሮማ ፈቲነዮ ስቕ ኢለ ኣይኮንኩን ዝገዝኦ፣ ዜረ ዜረ ከምቲ ድብለክን ማለት እዩ። ሕጂ ኣብዚ ኢደይ ውዒላ እታ ሓዳሽ ማለት እዩ። ኣርባዕተ ኢደ ኣሎ። እታ ሓዳሽ መፅያ ዘላ ጥዕምቲ እያ። ኣብ ዳሕራይ ግዜ ምስ ከድኩ ክገዝኣ እየ ማለት እዩ። ገይረዮ ሙሉእ መዓልቲ ምስ ወዓልኩ ድሕሪ ምሳይ ውዒሉ እንድሕር ጥዑም ኮይኑ ክስታይ ይገብሮ ማለት እዩ። ሕጂ ብዚኣ ኢደይ ኣብዚ ገይረዮ ውዒለ ሞል ክኸይድ ከለኹ እንድሕር ብፍላይ ጨና ክገዝእ እየ ገለ ኢለ ሓሲበ ወይ ክፍትን ኢለ ሓሲበ መብዛሕትኡ ግዜ ኣብዛ ጨና ከይገበርኩ እየ ድኸይድ። ድሓር ጨና ክስታይ ይገብር ማለት እዩ። ፍትኖ ኣብዚ ኢደይ፣ ኣብዚ ወይ ኣብ ኢደይ ወይ ኣብ ክዳነይ ገይረ ሙሉእ መዓልቲ ሓደ ሓደ ጨና ጥዑም ይጥዕመካ፣ ሓደ ሓደ ከዓኒ ጽቡቕ ኢልካ ክስታይ ኢልካዮ ከዓኒ ጸጸኒሑ ደይትፈትዎ ኣሎ ማለት እዩ። ንሱ ከምኡ ገይረ ማለት እዩ። እዚኣ ከዓኒ እዚኣ ቫነላ 28 ከዓ ናይ ኬኣሊ ከዓ ተወዲኣ። እዚኣ ከዓ ካብ መጠን ንላዕሊ ዝፈትዎ ጨና ዝብለክን እዩ። እዚ ከዓኒ ሕጂ ኣብ ዝኸድክዎ ግዜ እታ ቦርን ኢን ሮማ ክገዝእ ከለኹ እዚ ክስታይ ከዓ ክገዝኦ እየ። ብቐዳማይ እታ ሓንቲ ርእየክን ነይረ። እዚኣ ከዓ እዚ ቫነላ ከዓ ካብ መጠን ንላዕሊ በቃ ጥዑም እዩ። ቫነላ ከዓ ኣነ ክፈቱ መዓት እያ ትፈልጦ። ሓዊሰ ምስ ሎሽን ገለ በቃ ወዲአዮ ማለት እዩ። ብጣዕሚ ጥዑም ጥዑም ጨና እዩ እዚ። እዚኣ ከዓ ተጸንቂቓ ምስ ተወደአት ከዓ ክትጓሓፍ እያ ማለት እዩ። ቁሩብ ስለ ዘላታ ክትጸንሕ ኣይጓሕፋን እየ ማለት እዩ። ካልእ ከዓኒ ብዙሕ ግዜ ክስታይ ዝገብሮ ከዓ ሞን ፓሪስ ከዓኒ ካብ YSL ከዓኒ እዚኣ ንእሽተይ ሓደ ግዜ ቁሩብ ግዜ ናይ ኣልታ ሴል ከሎ ዝገዛእኹዋ ማለት እዩ። እዚኣ ከዓኒ ከምኡ ከሎስ እዚ ክስታይ ብራንድ ማለት እዩ። ግን እዚ YSL ሞን ፓሪስ ጨና ከዓኒ ካብ YSL ብራንድ ከዓኒ ብፍላይ እቲ ኦሪጂናል ናይ መጀመርያ ካብ መጠን ንላዕሊ እያ ጥዕምቲ። ሎሽን ኣለዋ። እቲ ሎሽና ስጋብ ሕጂ እየ ድልከዮ፣ ብዙሕ ሎሽን ምስኡ ስለ ዝመጽእ ቅድሚ ሕጂ ማለት ብዙሕ ደይኮነ ሓደ ሓደ መጽእ ግን ስለ ዘይልከዮ ካልእ ሎሽን ርስዖ ምሽ ኣብ መንጎ ምስ ተለኸኽዋ ካብ መጠን ንላዕሊ ጥዑም ሎሽን ማለት እዩ። እዚ YSL ሞን ፓሪስ እዚ maybe ሸውዓተ ግዜ ገለ ገዚኡ ይኸውን፣ ብፍላይ እታ ኦሪጂናል ማለት እዩ። ድሓር እዚኣ ሓደ መዓልቲ በዓል ቤተይ ምስ ገዛኣለይ እዚኣ ፒንክ ማለት እዩ። ኮለስ YSL እዚ ብጣዕሚ ብዙሕ ክስታይ ኣይኮነን ማለት እዩ። ከምቲ ሓደ ከምቲ ኦሪጂናል ከምኡ ኣይኮነን ማለት እዩ። ግን እዚ ሞን ፓሪስ YSL ግን ካብ መጠን ንላዕሊ ክንደይ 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 ወዲአ ከምዚ ካብ መጠን ንላዕሊ ዝፈትዎ ጨና ማለት እዩ። እዚ ኣሎ ማለት እዩ። ካልእ እዚ ሽሙ ጠፊእኒ እዚ፣ Oh my God፣ ሽሙ ጠፊእኒ። እዚኣ ጨና ብዙሕ ግዜ ደጋጊመ ዘብላ ማለት እዩ። እዚ፣ Oh my God፣ ከም ሽሙ ጠፊእኒ። እዚኣ ላንኮም፣ ካብ ላንኮም እያ፣ ግን ስቴላ ቬድያ ገለ እያ ትብል ጨና ማለት እዩ። ክንደይ ዓመት ክንደይ ዓመት ገዛእኹ ሽሙ ኩሉ ግዜ መብዛሕትኡ ግዜ እዚኣ ጨና፣ እዛ ጨና ብጣዕሚ ሽማ ብዙሕ ኣይሕዛን እየ፣ ግን እዚኣ ከዓ እታ ኦሪጂናል ጥዕምቲ እያ ማለት እዩ። ብዙሕ ግዜ ብፍላይ ኣብዛ ዓዲ መጀመርያ ምስ መጻእኹ በቃ ብዙሕ ግዜ እየ ዝገዝኦ፣ ምስ ወዳእኹ ገዝኦ፣ ምስ ወዳእኹ ገዝኦ ነይረ። ሕጂ ከዓኒ ቁሩብ ግዜ ገዚአዮ ከዓኒ በቃ ብጣዕሚ ፈትየ ማለት እዩ። ግን እታ ኦሪጂናል እያ ካብ መጠን ንላዕሊ ጥዕምቲ። ካብ ላንኮም ድሓር ኣብቲ ክስታይ ሰርች ገይረ ክገብረልክኒ፣ ኤስተላ ገለ ድያ ገለ እያ ትብል። ኩሉ ግዜ ሽማ ትጠፍኣኒ ማለት እዩ። ዋላ ሰብ ክሓተኒ ከሎ ግን ካብ ላንኮም እዩ ማለት እዩ። ብጣዕሚ ጥዕምቲ ጨና እያ እዚኣ ከዓ፣ ግን ኩሉ ግዜ እታ ኦሪጂናል ማለት እዩ። ሕጂ እታ ፍላወር ባምፕ ገለ፣ እቲ ሓደ ሓደ ሰብ ክገብሮ ከሎ ጥዑም፣ ሓደ ሓደ ሰብ ክገብሮ ከሎ ከዓ ጥዑም። ሓንቲ መሓዛ ኣላ ምሳይ ትሰርሕ፣ ክገብሮ ከላ ካብ መጠን ንላዕሊ በቃ ኩሉ ግዜ ዝሓታ እንታይ ክትልኺ ደለኺ እየ ድብላ ማለት እዩ። ሓደ ሓደ ሰብ ክገብሮ ከሎ እቲ ጨና ፈላለ ማለት እዩ። ኣብ ነብስና ክስታይ ይኸውን ማለት እዩ። ወይ ኣነ ሕጂ ብቐዳማይ ሓንቲ ሓፍተይ እቲ ናይ ኣማዘን እታ ፒንክ ኦርደር ዝገበርክዋ ኣይፈተኽዋን ገለ ኢልክኒ። ግን ሰብ ካብ ሰብ ናብ ሰብ ኣብ ነብስና ክንገብሮ ከለና ፈላለ እዩ። ካብ ሰብ ናብ ሰብ ጨና ናይ ቴስት ናይ ሰብ ከዓ ክስታይ ይገብር እዩ። ግን መብዛሕትኡ ዝነግረክን እንድሕር ኦንላይን ትኸውን ኮይኑ እንድሕር ሹር ደይኮንክን ኣይትግዝኦ። ብዙሕ ክቡር ኣይኮነን እቲ ደርኣኹን እቲ ናይ ዓረብ፣ ግን እታ ፒንክ ክስታይ ኮይና ስለ ዝበልክኒ ብዙሕ ኣይፈተኽዋን እታ ናይ ኣማዘን ዝበልክን። ኣነ ግን ካብ መጠን ንላዕሊ እየ ፈትየ እየ። ሕጂ ካብ ሰብ ናብ ሰብ ፈላለ፣ ካብ ሰብ ናብ ሰብ ነብሲ ከዓኒ ባዲ ኬሚስትሪኻ ከዓኒ ይፈላለ ማለት እዩ። ሶ እዚኣ ሕጂ ብጣዕሚ ብጣዕሚ ዝፈትዋ ጨና ማለት እዩ፣ እታ ኦሪጂናል። ሕጂ እዚ ኩሉ በቃ ብዙሕ ግዜ ዝገዛእኽዎ ክስታይ ዝገበርክዎ እዩ። ናይ ሎማዓንቲ ቪድዮ እዚኣ ትመስል። ኢንጆይ ጌርክና ክትኮና ተስፋ ገብር። ሓደሽቲ እንድሕር ኮንክን ስጋብ ሕጂ እንድሕር ሳብስክራይብ ዘይገበርክና ኣለኽን፣ ሕጂ ከይወፃኽን ከለኽን ሳብስክራይብ ግበራ። ላይክ እንድሕር ዘይገበርክንኦ ከዓ ሕጂ ከይወፃኽን ከለኽን ከዓ ላይክ ግበራ። ካብ መጠን ንላዕሊ እየ ደመስግነክን፣ ካብ መጠን ንላዕሊ እየ ዝፈትወክን። የቐንየለይ። ኣብ ቀጻሊ ብኻልእ ክሳብ ንራኸብ ከዓ ብሰላም የራኽበና። ባይ።